ንሎሚ 10 ዓመት ዝገበረ ዛንታ ይኸዕለኩም ኣነን መሓዛይን ኣብ ኤውሮጳ ምስኣተና ንሰብኡትና ጠሊምና ናብቶም ነፍቅሮም ክንከይዲና መዲብና ነርና ኣብዚ ኤውሮጳ ምስኣተና ዘጋጥመና ግን ካብ ሓሳብናን ካብ ግምትናን ወፃኢ ነይሩ እቲ ዛንታ ቅድሚ 10 ዓመታት ኣቢሉ ኣብ ኣፍሪካ ኣብ ዝነበርናሉ ግዜ ዝጅመር ሕጂ 30 ዓመተይ ረጊፀ ኣደ ቆልዑ ኮይነ ዘለኹ ካብቲ ቅድሚ 10 ዓመት ዝነበረ ኣዝዩ ዝተፈልየ ናይ ህይወት ኣራዳዳኢ ዘለኒ ኩሉ ግዜ እቲ ዝፈጠረና ኣብ ህይወትና ጌርና እንተሓሲብናን እንተወሲናን ዝኾነ መደቡን እንተጀሚርና ፍጹም ኣይንጋገይን ካብ እብነት ርሒቕና በዚ ሓላፊት ዓለም ተዓሺና ክንህውትት እንተጀሚርና ግን ዓበይቲ ጌጋታት ኢና ክንፍጽም ንሰባት ንብድል ንገዛእ ርእስና እውን ንብድል ምዛ መሓዛይለ ጠቒስያ ዘለኹ ፍቱውቲ ጋልዓደይ ካብ ብቆልዑትና ኢና ንፋለጥ ክሳብ ሻሙናይ ክፍሊ ኣብ ሓደ ክፍሊ ኢና ተማሂርና ወላኳ ናይ ልቢ መሓዞት ኣይንንበር እምበር ግን ከኣ ጽቡቕ ንቀራረብ ጽቡቕ ንጻወት ንስሕቕ ዝነበርና ሰባት ኢና ድሕሪ ገለ ዓመታት ንሳ ንስደት ወፅያ ኣነ እውን ከምኡ ንስደት ምስ ወጻኹ ኣብ ኢትዮጵያ ምስ ተረኸብና ግን ብፍሉይ ኢና ክንቀራረብ ጀሚርና ምሲ ዝጸናሐና ጽቡቕ ምቅርራብ ደቂ ዓድን ደቂ ቤት ትምህርትን ብምንባርና ንሳ ንዓይ እታ ዝቐረበት ሰብያ ነይራ ኣነ እውን ንዓኣ ከምኡ እታ ዝቐረብኩ ሰብየ ነይረ ኣብ ስደት ምስ ወጻኻ ወላ ትጸልኦ ዝነበርካ ወዲ ዓድኻ እንተረኺብካዮ ጽቡቕ ኢኻ ትቐርቦ ምሳ መሓዛይ ግዳ ጽቡቕ ንቀራረብ ጽቡቕ ሰላምታ ዝነበረና ሰባት ኢና ነርና ተመሳሳሊ ባህሪ ተመሳሳሊ ኣካይዳ ስለ ዝነበረና እውን ጽቡቕ ክንሰማማዕ ጽቡቕ ክንራዳዳ ኣይደንጎናን ንሳ ጭንቀት ዘይትፈቱ ሰሓቒትን ተጻዋቲትን እያ ካብ ምሰዋልድ ምስ ደቂ ተባዕትዮ ክትቀርቡኒ ዝቐላ ኣነ እውን ከምኡ ሰሓቒትን ተጻዋቲትን ምዝንጋዕ ምጋሽ ደገ ምውፃእ ዝፈቱ ዝነበርኩ ሰብ እየ ቁመትና እውን ሓደ ኢና ብመልክዕ ግን ንሳ ብዕፅፍታት ትበልፀኒ እያ ቅይሕ ኢላ ተሪረ ፍንጫ ፍሩያት ይዕንቲ ጽቡቓት ደርጊ ስኒ ዝነበራ እያ ኣነ ኸኣ ከደረይቲ ኮይነ ድምቕ ዝበለ ገጽ እዩ ዘለኒ ንልዕሊ ሓደ ዓመት ይኸውን ከም መሓዙት ኮይና ክንጓዓዝ ድሕር ምጽናሕ ንሳ ብድፍኢት ሓትና ምስ ሓደ ኣብ ሆላንድ ዝቕመጥ ወዲኣ ክትሕጽኽ ኢላ እቲ ወዲ ኣብዚ ኢትዮጵያ ሕልፍ ካብ ትበለት ሒዝዩ ዝልምና ነይሩ ንሳ እውን ሓደ ግዜ ዕድል ሂባቶ ነይራያ የግዳስ ክተፍቅሮ ይከኣለትን በጃኺ ከፍቅሮ ይከኣልኩን ግዜ ጥራይ ዝቐትል ዘለኹ እናበለት እውን ትነግረኒ ነይራያ ወዲ ግን ናይ ብሓቂ ስለ ዝፈተዋን ስለ ዝተማረኸላን ክገድፋ ይከኣለን ኣይደልየካን እየ ኢላ ምስ ገደፈቶ ናብ ስድራኣዩ ክሓልፍ ከኢሉ ንጓልኩም ፈትያ ክምርዓዋ ደልየ ፕሮሰስ ገይረ እውን ናብ ዘለኹ ሃገር ከምፃየ ምስ በሎም ስድራኣ እውን ጓሎም ኣብ ጽቡቕ ዓዲ ክትቅመጠሎም ጽቡቕ ህይወት ክትመርሓሎም ስለ ዝደልዩ ብሓጎስ ተቐበልዎ የግዳስ መሓዛይ ካልእ ዘይግደሰላ ተፍቅሮ ወዲ ስለ ዝነበራ ሓራይ ክትብሎም ይከኣለትን እቲ ተፍቅሮ ወዲ እውን ኣብ ዓዲ እንግሊዝ ዝነበር የግዳስ ከምዚ መሕለፊ ግዜ ጥራይ ክገብራ እዩ ዝደሊ ነይሩ የፍቅረኪ እየ ይብላ ግን ፍቕሪ ኣየርእያን ክምርዓወኪ እየ ይብላ ግን ዝኾነ ዝገብሮ ነገር ኣይነበረን ብዙሕ ምኽንያት እዩ ዘምኽኒ ኣይተረጋጋእኩን ኣለኹ ንእሽተይ ጉዳይ ኣላትኒ እናበለ ዓቕሊ ክትገብር ይነግራ ክትገድፎ እንተደልያ እውን የፍቅረኪ እናበለ ይመልሳ ኣይክውዳእ ኣላ ኣይክርሕቃ ላንጋላንጋ እዩ ዝገብራ ነይሩ እሞ ስድራ ከመርዑውን ይደልዩ ኣለዉ ምስ በለቶ እውን መፂኡ ኸጥንሳ እሞ እንተወሊዶም ስድራ ከም ዘይርብሽዋ እዩ ዝነግራ ነይሩ ምስኣ ግዜ ክሕልፍ ክዘናጋዕ ክብለጸላ እምበር ከም ደላይ መጠን ትግሂሉ በቲ ንቡር ክውዳእ ኣላ ኣይደልን እዩ ካብ ስድራን ቤተሰብን ይሃድም ንዓኣ ግን የፍቅረኪ እናበለ የታልላ ንሳ ቅድሚ መርዓ ክትወልድ ከም ዘይትደልን ቅድሚ መርዓ እውን ምስኡ ክትራኸብ ከም ዘይትደልን ዝውዳኣላ እንተኾይኑ ናብ ስድራ ዝሓልፍ እንተኾይኑ ጥራይ ክትረኽቦ ከም ትኽእል ምስ ነገረቶ እውን ሓራይ ቁርብ ተጸበይኒ እምበር ንስድራይ ክነግሮም እየ ዝብል መልሲ ሂብዋ ንሳ እውን ቁርብ ክትጽበዮ ወሲና የግዳስ ንሱ ናብ ስድራ ኣይበጽሐን ደንጉዩ እታ ወርሓዊ እናሓወለት ተኣልያ ዝነበረት ኣብ ደገ ትነብር ሓትናኣ እውን ሓራይ ኢልኪ እንተተመሪዕኺ ጽቡቕ እንተዘይኮይኑ ኣነ ክሳብ ሕጂ ሓጊዘኪ እየ ካብ ሕጂ እንድሓር ግን ደቀይ ክዕብየ ሙሉእ ዕድመይ ንዓኸ ክሕግዘ ይሕልፎን እየ ሓራይ ኢልኪ ተመርዓዊ ሰብኣይ ክኸኣ ይእለይኪ ኢለያ ብዙሕ ፀቕጥታት ክትገብረላ ጀሚራ ሓትናኣ ሓቀያ ነይራ ብፍላይ ኣብዚ ሕጂ ኮይኑ ክሪኦም ከለኹ ንሰብ ወርሓዊ እናሰደድካ ክትኣልዩ ኣዝዩ ከቢድ እዩ
ፀጋዕ ክትሕዘላ ደልያ ፀቕጥታት ትገብረላ ነይራ መሓዛይ እውን በዚ ተገዲዳ ነፍቃሪኣ ተፋንያ ነቲ ናይ ሆላንድ ምስኪን ወዲ ሓራይ ክትብሎ ኽኢላ እቲ ወዲ ኣዝዩ ትሕት ዝበለ ደስ ዝብል ባህሪ ዘለዎ መሓዛይ ግን ብዕድመ ጽቡቕ ገይሩ ስለ ዝዓብያን መልክዑ እውን ከምቲ ትደልዮ ወዲ ዘይምዃኑን ሕጉሲ ነበረትን ይሓልየላ የኽብራ ኩሉ ዝደልየቶ የማልኣላ እዩ እንተኾነ ግን ልባ ክሰልባ ይከኣለን ኣይምስጣን ሮማንቲክ ብዘይምዃኑ ኣመና የሰልችዋ ነይሩ መቸም ግን ኣማራፂ ስለ ዘይነበራ ሓራይ ኢላ ኣትያቶ ኣብቲ መጀመርያ ብቕንዕናያ ምስኡ ወዲያ ነይራ ማለት መሰጋገሪ ፀገማን ሽግራን ክትገብሮ ዘይኮነት ንኹሉ ግዜ ምስኡ ክትነብር ወሲና ነይራ ድሓር ግን ልባ ምስ ኸፋፈለ በብቑሩብ ሓሳባታ እናቐየረት እያ መፅያ መቸም ወዲ እውን ከም ዘይተፍቁር እናፈለጠ ድሓን ፍቕርን ፍትወትን እኮ ቀሲልካ እዩ ዝመፅእ ዝብል እምነት ሒዝዎ መፅኡ ክምርዓዋ ይኽኢሉ ኣነ ቀንዲ መሓዛ ኮይኑ ከዓ መርዓ ብፅቡቕ ሕሊፍናዮ ንሰብኣያ ከዓ ክሳብ ዝምለስ እናተጠንቀቕና ፀኒሕና ብሰላም ኣፋኒናዮ መሓዛይ ፍጹም ሕጉስ ስለ ዘይነበረት ኣነ ኣጆኽ ዝብላ ነይረ ጥራይ ካብዚ ዓዲ የውፃእ ክምበር ኣብኡ ምስ ኣተኺ ምስ ደስ ዝበለኪ ክትውድእ ትኽእል ኢኺ ዝብል ናይ ሰነፋት ሓሳብ እውን ይሂባ ነይረ ኣብ ክንዲ ንዕኡ ክትቅበሎ ከም ዘለዋን ዘፍቅራ ዝካናኸና ሰብ ካብ ረኸበት ክትሕጎስ ከም ዘለዋን ብቕንዕናውን ምስኡ ክትጓዓዝ ከም ዘለዋ ዘምኽራ ኣሉታዊ ሓሳብ ኣብ ኣእምሮኣ ዘስርፀላ ነይረ ነገር ቁልዕነት ነይሩ ኣይበሰልናን ብስምዒት ኢና ንጓዓዝ ነርና ንሳውን ንምኽረይ ጽኒላ ብምስማዓ ኣብ ውሽጣ እትያ ተሰላሰሎ ነይራ ኣብ ከምዝን ከለና እውን ሪጋይ ኣኺሉ ናብ ሕፀ ገፀይ ተቐላቒለ እቲ ክሕፀየኒ ዝወድእ ሰብ እውን ብተመሳሳሊ ከም ናይ መሓዛይ ኣብ ጥቓ ሰብኣይ ዊንታ መሓዛይ ዝነብር ነይሩ ኣነ ኣብቲ እዋንቲ ማለት ምስኡ ክውድእ እንከለኹ ነፃየ ነይረ ዘፍቅሮ ይኹን ዝጥሙቶ ኣይነበረንን ምስ ክሕፀየኒ ዝወድእ ወዲ እውን ጽቡቕ ስምዒት ነይሩኒ ወላ እኳ ሃመይ ቀልበይ የጥፍኤ ኣየፍቅሮ እምበር ከም ሰብ ግን ደስ ይብለኒ ነይሩ እዩ ብዙሕ ዝስሕብንን ዝምስጡንን ነገራት እውን ነይሮም እዮም ወላ እኳ ኣብ ቁም ነገር ክንዲ ሰብኣይ ዊንታ መሓዛይ ዘይመፅእ እንተነበረ ከም ሰብ መጠን ግን ሰሓቢ ተባዕታዊ ነገራት ነይሮም እዮም በዝታት ከዓ ኣነ ደስ ይብለኒ ነይሩ መሓዛይ እውን ከይተረፈት እንተ ወሓደ ሰብኣየይ ከምዚ ናትኪ ሰብኣይ እንተዝኾነለይ ነይሩሲ ወላቲ ፍቕሪ ምተረፈኒ እናበለትያ ኣድናቖታ ትገልጸለይ ነይራ ኣዝዮም ሰሓብቲ ዕላላት ነይሮሞ ሰሓቒ ተፃዋት እዩ ልክዕ ከምዚ ኸማይ እውን ምዝንጋዕ ዝፈቱ ነፃ ሰብ እዩ መቸም ሓራይ ኢለ ሕፀ ማዕዶ ብማዕዶ ተገይሩ ኣይፀንሐን እውን መፅኡ ተመርዒኒ ከምቲ ዝደልዮ ደስ ዘብል መርዓ ጌርና ሕሊፍናዮ ምስ መሓዛይ ምርዕዋ ሰብ ሓዳር ኮይና ፕሮሰስ ክንፅበ ጀሚርና ሰብኣየይን ሰብኣይ መሓዛይ ግን ኣካይዳናን ባህርያትናን ምስ ረኣዩ ብዙሕ ግዜኦም ክንወልድ ዝደፋፍኡና ነይሮም እንተኾነ ግን ምስ መሓዛይ ተማኺርና ኣብዚ ኸለና ፍጹም ኣይንወልድን ኢና መታ ናብ ኤውሮጳ ኣቲና ደስ ዝበለና ነገር ክንውስን ምስ ደስ ዝበለና ሰብ እውን ክንቀርብ ሕጂ ንውለድ ዝብልዎ ዘለዎ ሓሳብ ፍጹም ከይንቕበሎ ኢልና ኢና ተሪር ሓሳብ ኣቕሪብና ሰብኣይ ንኸጥንሰኒ ክመፅእ ክሓስብ እንከሎ ብሓንሳብ ኮይና ምኽኒት ደሊና ነምኽኒ ሰብኣያ እውን ከምኡ ሓሳብ ከቐርብ እንከሎ ተማኺርና ተማሳጢርና ንሕልፋ ብኸምዚ ሰብኣየይ ኣብ ልዕለይ ከቢድ ዝኾነ ጥርጣሬ ክሕድር ጀሚሩ ፍጹም እምነት ኣጉዲሉ እግረይ ወስናብ ዘበልኮ እዩ ዝጥርጥረኒ ከቢድ ቅንኣትን ፍርሓትን ይስምዖ ነይሩ ምሳይ ክትቅፅሊ መደብ ስለ ዘይብልክ ድዩ ምጥናስ ኣቢኺ ኣትኺ ወፃኺ ኣበይ ነርኪ ካብ ገዛ ከይትወፂ ዝብሉ ዘረባታት እናለዓለ ፀቕጥታት ክገብረለይ ጀሚሩ ህልኽ ገይረዮ ይሰምዖ ይነበርኩን ኣይትውፅእ እናበለኒ ደገ ይወፅእ ምስ ወዳት ኣይትራኸብ እናበለኒ እውን ምስ ወዳት ይዕልል ይፃወት ይራኸብ ነይረ ማሓዛይ እውን ኣንቲ ዝንበር ክቋፃፀረ ክደልዩ እንታይ ዓይነት ጨኳን እዩ ኣንሶም እምበር ባሪኦም እኮ ይኮናን እናበለትያ ኣብ ክንዲ ዘረባ ሰብኣይ ክስምዕ ምባል ኣሉታዊ ነገራት ተስፍረለይ ነይራ ኣነ እውን ልክዕ ኸማየ ነይረ ተተሓሒዝና ኢና ንጠፍእ ነርና መሓዛይ እቲ ቁም ነገር ዘይብሉ ኣፍቃሪኣ ነበር እናደወለ ናፊቐኪ ብዘይበኣኺ ምንባር ከቢድኒ ሕማቕ ውሳኔ ክወሲንኪ እናፍቀርኩ ክገፊዕክን እናበለ ኩቱኽቱኻ ምስ ጀመረ ዳርጋ ወግዓው እያ ዘይገበሮቶ ነይራ እምበር ተሞሊሳቶ ነይራ እያ እዚ ኩሉ ናብኡ ገፀይ ኣይምለስኒ ትብል ነይራስ ነገር ፍቕሪ ግዲ ኮይኑዋ ክድውለላ ምጀመረስ ከተዕልሎን
ባዕላውን ክድውለሉን እያ ጀሚራ እዚ ሰብኣይ ኣይፈልጥንዩ ኣነ እውን ኣሰር መሓዛይ ስዒበ ምስ ብዙሓት ይዕልል ይስሕቕ ይፃወት ስለ ዝነበርኩ ምስ ሓደ ብፍሉይ ክቀራረብ ጀሚረ ሽኮሪና ኣኺ ኣቐዲመ ክፈልጠኪ ነይሩኒ ንስኺ ፍለይቲ ኢኽ እናበለ ልበይ ክኸፋፍሎ ጀሚሩ ካብ ግዜ ናብ ግዜ ዝያዳ ግዜ እናሃብክዎ ይመፅእ ስለ ዝነበርኩ ኣብ ልዕሊኡ እንተስ ሓቀኛ ፍቕሪ እንተስ ስቑኢልካ ስምዒት ጥራይ ኣመና ክግደሰሉ ጀሚረ እዚ ኸኣ ምስ ሰብኣየይ ጠንቂ መባእሲናን መጨቃጨቂናን እናኾነ መፅዩ ቀጻሊ ንበኣስ ንጨቃጨቕ ነርና ሰብኣየይ እንተተባኢስኒ ኸኣ ናብቲ ወዲአ ክድውል ዝጓየ የረጋግኣኒ የራሳስዓኒ መሓዛይ እውን ከምኡ ኣብ ከምያ በፂሓ ነይራ ንሳ ኸኣ እሞ ካብ መጀመርትኡ ኣብ ልዕሊ ሰብኣያ ፍቕሪ ዝበሃል ስለ ዘይነበራ ወላ ንእሽተያ ትፃወሮን ትፅመሞን ዘይነበረት ኣነ እቲ ተፍቅሮ ወዲ ናይ ብሓቂ ዝደልያ እንተኾይኑ ባዕሉ ክኽእላን ፕሮሰስ እውን ባዕሉ ክጅምረላን ዝኽእል እንተኾይኑ ንሰብኣያ ፈቲሓ ክትምለሶ ከም ዘለዋ እየ ዘማኽራ ነይረ የገዳሲ ትፍቃሪያ ከምዚ ምስ በለቶ ንስኺ ምርዑቲ ኢኺ ስድራይከ እንታይ ክብሉን እዮም ናብዚ መምፂ እንታይ ከም ንገብር ክንርዮ ኢና እዩ ዝብላ ነይሩ ሰብኣይ ዘእተወሉ ሰበይቲ ክምንጥል ዘይፀዓረሉ ህይወት ክመርሕ ይደሊ ከም ዝነበረ ዘይስሓት ነገር እዩ የግዳስ ዕሽነት ስለ ዝነበረና ንመዛዘነ ይነበርናን ክልተ ሓደ ኢና ነርና ክልቴና ንሰብኡትና ጸሊእናዮም ኣኺሉ ምስ ሰረፈና ኣብ ኤውሮጳ መውጠራዮ እትውና ከነሪኦም ኢና እናበልና ኢና ንፍክረሎም ነርና ንሕና ንኽተሎ ዝነበርና መንገዲ ዘይረኣና በቲ ንሳቶም ዘማርሩልና ኣተኽን ወፃኽን ዝብሉና ነበሩ ኢና ነማረርን ነሰማስለን ነርና ከምዚ ብገንዘቦም ክገዝእና ዝደልዩ ዘለዉ ገንዘብ እናሓወሉ ስለ ዘናበሩና ፕሮሰስ እውን ይገብሩልና ስለ ዘለውስ ድላዮም ክገብሩና ናብ ድላዮም ከማእዙንና ዝፍትኑ ዘለዉ ኮይኑ እዩ ዝስማዓና ነይሩ ምልስ ኢልና ንነብስና እንተ ንርእያ ነርና ኩሉ ዝገብርዎ ብኣወንታ እንተ ንጥሙቶ ነርና እዚ ሓሳብ እዚ ኣይመሓሰብናየን ነርና ማለት ስለ ዘፍቅረኒ እዩ ክከላኸለለይ ስለ ዝደለየ እዩ ሰበይቱ እንድየ ኣበይ ውዒለ ምስ መን ኣዕሊለ ክፈልጥ ጉቡ እዩ ኢልና እንተ ንሓስብ ነርና እቲ ንሓስቦ ነበርና ኣይመሓሰብናዮን ሰብኡትና እውን መኽበርናን መፍቀርናን ኮይኑ ግን ኣይገበርናዮን ንሳቶም እውን ከም ኩሉ ሰብ ጎደሎ ስለ ዝነበሮም ፀቕጥታት ይገብሩልና ነይሮም ግዜ እንታይ ኣለዎ ይሕንበብ ነይሩ ኣብ ናይ ክልቴና ህይወት እውን ዝተመሓየሸ ነገር ኣይነበረን ሓሳብና እውን ኣይቀየርናን ክልቴና ኤውሮጳ እቱ ምስ በልና ንሰብኡትና ክንገድፎም ምዃናን እንተ ኮይንልና ምስቶም ነፍቅሮም ሰባት እንተ ዘይኮይኑልና ግን ካብ ሰብኡትና ርሒቕና ብናጽነት ክንነብር ተማሂርና ሞያ ሒዝና ኣዛዘን መራሕን ዘይብልና ባዕልና ህይወትና ክንመርሕ ምዃንና ኢና ወሲና ነርና እዚ ክንሓስብ እንከለና ፍጹም ካብ እምነት ርሒቕና ፈጣሪና እውን ረሲዕና ኢና ነርና እዛ ነብስና እንታይ ስለ ዝሓዝናላ ኢና ጽባሕ እንታይ ከም ዘጋጥመና እንታይ ንፈልጥ ኢልና ሓሲብና ይንፈልጥን ሰብኣይ ውንታ መሓዛይ ኣነ ካብ ሰበይቱ ዝሓሽኩ መሲልዎ እዛ መሓዛኺ ዘይትምዕድያ ከም ዘይተፍቅረኒ ይፈልጥ እየ ግን እንድሕር ደኣ ብቕንዕና ተቐሪባትኒ ከተፍቅረኒ እያ ፍቕሪ እኮ ቅንዕና እዩ ፍቕሪ እኮ ነፂሕካ ምቕራብ እዩ ኣነ ክተፍቅረኒ ብዙሕ ይፅዕር ኣለኹ ግን ዕድል ትኸልኣነላ ኣብዚ መፅያ ከይትገድፈኒ እውን ኣመና እየ ዝፈርሕ ዘለኹ ስለ ዘፍቅራ ጥራየ እዚ ኩሉ ዋጋ ዝኸፍል ዘለኹ ስለ ዝበጃኺ መዓድ እያ ጓል ካብ ንሰብኣያ ንመሓዛያ ትሰምዕ እናበለ እዩ ንሰበይቱ ክመኽረሉ ክምዕደሉ ዝልምነኒ ነይሩ ኣነ ታጠንቂ ምዃነይ እንተ ዝፈልጥ ነይሩ መቸም ጸሊእኒ ሞተ እታ ኣብ ዓለም ዝጸልኣ ሰብ እውን ኣነ ምኾንኩ ነይረ ምኽንያቱ እታ ዘፍቅራ ጓል እየ ገግናዩ ክመኽራ ዝውዕል ነይረ ሰብኣየይ እውን ንመሓዛ ይፈልጣዩ ነገር ግን ምስ ኣድጊ ዝኸደ ህላ እንተ ዘይለመደ ጥራጥ ለመደ ዝብል እምነት ስለ ዘለዎ ካብኣ ክርሕቕ ከም ዘለኒ ንዓይ ነግረኒ ነይሩ እምበር ንመሓዛይ ንዓይ ክትመኽረሉ ክትዛረበሉ ሓቲቱ ኣይፈልጥን እኳ ደኣ ትልክመክላ ካብኣ ርሓቂ እዩ ዝብለኒ ነይሩ ክልቴና ሓደ ካብቲ ሓደ ዘይንሓይሹ ምዃንና ኣይፈልጥን ነይሩ ሰብኣየይ ንመሓዛይ ዘይክፈትዋን ዘይከኣምናን ዝገበሮ ምኽንያት ከዓ ክምርዓወኒ ኢሉ ምስ መፀ ኣብ ልዕሊ ሰብኣያ ክብረትን ተገዳስነትን ከም ዘይብላ ግምት ወሲዱ ምንባር እዩ ኣብ ግዜ ሕፁነትና ሰብኣያ ክድውለላ እንከሎ እዚ ከዓ ደው ኢሉ መቸመ የዕርፍን እዩ መሰቾ ዝኾነ ሰብ እናበለት ቴሌፎን ክትቅበሎ ኣሰውዒልላ እዩ
ካብኡ ጀሚሩ ድማ እዛ መሓዛኺ ጥዒቲ ሰብ ኣይኮነትን ስለዚ ከማ ዓይነት መሓዛ ክትህልወኪ ኣይደልን እየ ኢልኒ ነይሩ ኣነ ግን ስቕ ኢለ ሰሚዕዮ ብውሽጠይ ግን ከመይ ዓይነት መሓዛ ክሕዝ ከም ዘለኒ ይመርፀለይ ኣሎ ማለት ድዩ ኢለ ተዛሪበ ደስ ይበለንን መሓዛይ ሰብኣየይ ንዓይ ቅድሚ ምምርዓው ሰብኣየይ ከም ዝናትኪ እንተዝኾነለይ ነይሩ ክንደይ ግርም ነይሩ እናበለትያ ተደጋግመለይ ነይራ ኣነ ሰብኣየይ ከም ዘይፈተዋን ክርሕቓ ከም ዝነገረኒ ካብ ዝነግራ ኣትሒዛ ግን ጸሊኣቶ እያ ሞይታ ናይ መንጋውና ደኣሉ ንዓይ ጥዒቲ ሰብ ኣይኮነትን ዝብለኪ በጃኺ ኢለ ክጓሓፍዮ እናበለት ትዛረበኒ ነይራ ፍጹም ኣይትፈትወን ካብ ሰብኣይ ዘይሓይሽ ጋውና እዩ ትብለኒ ነይራ እቲ ጌጋ ናታ ዘይኮነ ናተ እዩ ነይሩ ሰብኣየይ ይርሓቕያ ከም ዝበለንን ከም ዘይፈተዋን ሕማቕ ሰብያ ከም ዝበለኒ ንውንታ ክነግራ ይነበረንን ዘይምጉራሕን ዕሽነት እዩ እምበር ሰብኣይን ሰበይትን ዝተዛረብዎ ብመሰረቱ ደገ ክወፅእ ኣይግብኦን እዩ መቸም ሓንቲ መዓልቲ ከምኡ ኩላ ሰባት ከየመዛዘና መሓዛይ ፕሮሰስ ሰሊጥዋ ናብ ሆላንድ ትብገሰሉ ሰዓታት ተቓሪቡ መሓዛይ እቱ ምስ በልኩ እቲ ነገራት ክዕዘቦም እየ ከም ገለ ገይረ ንሰብኣየይ ገዲፈ ኣብ ዓዲ እንግሊዝ ሓሊፈ ክጸንሓክ እየ ንስኽ ከዓ ምፅእ ምስ በልኪ ገዲፍክዮ ናባይ ትመፂእ እናበለትያ ተዛረበኒ ነይራ ጽባሕ እንታይ ሒዛትልና ከም ትጸንሕ ዘይፈለጥናስ ብዙሕ መደባትን ትልምታትን ኣውፂና ትብገሰሉ ሰዓት ምስ ኣኸለ ከዓ ብንብዓት ተፈላለይና ኣብ ስደት ምፅእ ካብ ዝብል ዝቐረብኩ ኣትሒዘ ሓንቲ መዓልቲ እንትኹን ከይተረኸብና ውዒልና ይንፈለጥን ኣስቤዛ ብሓደ ንገብር ንምዝንጋዕ ብሓደ ንወፅእ ሓዴና ዝተዓደምናዮ መርዓውን ሓቢርና ንኸዶ ሓሰባትናን መደባትናውን ብሓደ ተማኺርና ንውስኖ በቃ ኩሉ ነገራትና ብሓደ እዩ ነይሩ ወላ እኳ ከም ሰባት ጌጋ ስለ ዝነበረና ጌጋ መንገዲ ንኽተል እምበር ወላ እውን ጌጋ ሓሳባትን ርድኢትን ይንበሩና እምበር ግን ከዓ እታ ብልፅቲ ናይ ስደት መሓዘያ ነይራ ብሰንካኤ ተጋግየ ብሰንካኤ ጌጋ ፈጺመ ኢለ ፍጹም ኣይከሳን ንሳውን ከም ዘይትኸሰኒ ርግፀኛ እየ ኣብ ሆላንድ ምስ ኣተወት ኣብቲ መጀመርያ ወርሒ ምሸት ኢና ንዳዋወል ነርና ድሮ ከም ዝናፈቕክዋ ይነግራ ነይረ ንሳውን ከምኡ ከም ዝናፈቐትኒ ትነግረኒ ነይራ እቲ ገልዳም ሰብኣይ ክኸ እንታይ ይገብር ኣሎ ይርብሸክሎ ድዩ በጃኺ እቲ ፕሮሰስ ኣሳልጦ በልዮ ኣብ ዝሓፀረ ግዜ ክንረኸብ መታን እያ ትብለኒ ነይራ ከም ቀደሙ ከም ዘሎን ለውጢ ከም ዘይብሉን ከምታና ተኽገብር ይጽበ ከም ዘለኹ ብምንጋር ንሳኸ እንታይ ትገብርን እንታይ ትሓስብን ከም ዘላን እቲ ንሰብኣያ ናይ ምግዳፍ መደባ ኣብ ምንታይ ከም ዘብፅሓቶ እየ ዝሓታ ነይረ ሰብኣያ ከይትገድፎን ከይትርሕቆን ብፍሉይ ካናኸና ከም ዘሎን ዘይከምቲ ኣብ ኣፍሪቃን ከላ ዝገብሮ ነበረ እውን ናጽነት ከም ዝሃባ ነገረትኒ ግን ከዓ በዚ ተታሊላ ሱቕ ከም ዘይትብልን ግድን ክትገድፎ ምዃናን እቲ ተፍቅሮ ወዲ እውን ብዙሕ ግዜ ይድውለላ ከም ዘሎ እውን ሓቢራትን እያ ብኸምዚ ዕላላት ከዓ ወላ ሓንቲ ከይገበረት ናብ ሳልሳይ ወርሓ ቀረበት እሞ እንታይ ደኣ ምሽእቱ ምስ በልኩ ክገድፈ እትብሊ ነርኪ ዝብል ሕቶ ቅረብኩላ መሓዛይ ኩሉ ከምቲ ዝሓሰብኮ ኣይኮነን ብስድራ ፀቕጥታት በዚሕኒ ድሓር ከዓ ንሱ ኣደንጊፅኒ በጃኺ ክሳብ ገለ መምኽኔታ ዝረክብ እየ ሱቕ ኢለ ዘለኹ እምበር ክውስን እየ ብምባልያ ትምልሰለይ ነይራ ካብዚ ግዜ እዚ ምድውዋልን ምርኻብን እናወሓደን እናዛሕተለን መፅዩ መሓዛይ ቴሌፎን ብዙሕ ኣይተቐበለን ስለምንታይ ትዝሕለኒ ከም ዘላን ስለምንታይ ቴሌፎን ምድዋል ትገድፎ ዘላ ምስ ሓተትዋ ድማ ኣንቲ መሓዛይ ጥዕና እንዴስ ኢነ ሕክምና እየ ዝመላለስ ዘለኹ በለትኒ እቲ ሕማማ እንታይ ምዃኑ ከይፈለጥኩ ድማ ድሓነ ጁኺ ክትሓዊ ኢኽ እናበልኩ የተባብዓ ነይረ ንገለ እዋናት ስሕት እናበልና ክንደዋወል ድሕር ምጽናሕ ግን መሓዛይ ሃንደበት ህልም ኢላ ጠፊኣ ቴሌፎን ደው ኢለላ ቴሌፎን ኣይትሰርሕን ወላ እንተሰርሐት እውን ኣይትምለሰንን ንሳውን ፍጹም ኣይተደውልን ኣዝየ ተሻቆልኩ ምናልባት ሰብኣያ ከምቲ ጠልሞ ፈሊጡ ይኸውን እሞ ሃሪምዋ ዶ ይኸውን ቀቲልዋ ዶ ይኸውን ምናልባት እውን ገዲፋቶ ሃዲማ ከይትኸውን እሞ ናብ ዓዲ እንግሊዝ ክትሓልፍ ትፍትን ከይትህሉ እናበልኩ እየ ዘይሕሱብ ክሓስብ ዝውዕል ነይረ በዚ እውን ምስ ሰብኣየይ ብዙሕ ምስሓብ ተፈጢሩ ክንጨቃጨቕ ክንዘራረብ ግዜ በየን ከይዱ ይርዳእኒ ነበረን ምስ መሓዛይ ከይተረኸብና 6 ወርሒ ሓሊፉ ናብ ስድራ ደው ኢለ ክሓቶም ከይፍትን መስመር ናብ ዓድና ካብ ኢትዮጵያ ይሰርሕ ኣይነበረን ናብ ሓትና ደው ኢለ ድሃይ ከይፈልጥ ድማ ናይ ሓትና ቁፅሪ ኣህያበትንን በቃ ንሳ ክሳብ ትድውለለ ዝጽበ ነይረ ወይ ገና ምስ ሰብኣየ ኣለኹ ክትብለኒያ
ወይ ከዓ ኣብ ዓዲ እንግሊዝ ሓሊፈ ኣለኹ ክትብለኒያ እናበልኩ እየ ዝፅበ ነይረ። ኣብ ከምዚ እንከለኹ ከዓ ሰብኣየይ ዝገብረለይ ነበረ ፕሮሰስ ሰለይጠኒ ናብዚ ሕጂ ዘለኹዎ ሃገር ክመፅእ ተቓሪበ። ጌና ናብዚ ሃገር ከይመፀኹ ግን ሓደ ዘሰንብድ መርዲየ ሰሚዐ። እታ ብንብዓት ናብ ሆላንድ ዘፋነኽዋ ዊንታ መሓዛይ ከም ዝሞተት የተረድየ። እቲ መጀመርያ ሞይታ ምስ በሃልኩ እውይ ኣንታ እቲ ሰብኣያ ዶ ቀቲልዋ ክብል ይዝከረኒ። ከምቲ ጠልሞ ምስ ፈለጠ ቀቲልዋ ይኸውን ዝብል ሓሳባት ይሓስብ ስለ ዝነበርክየ የግዳስ ሰብኣያ ከም ዘይቀተላን ሓሚማ ከም ዝሞተትን ተነጊረኒ። ኣብ ሞት ዘብፅሓ ደኣ ኣይመሰለንን እምበር ከም ዝሓመመ ደኣ ነጊራትን እንድያ ዘይተጸበኽዎን ዘይገመትክዎን ነገር ይኾይንኒ። ብሓዘን ምኽኽ ኢለ ተረፍኩ። ብሞት ሰንባዲት እሞ ከም ናይ ዊንታ መሓዛይ ገይሩ ዘሰንበደ ንሞት ግን የለን። እዚ ኩሉ መደባትን እዚ ኩሉን ላዕልን ታሕትንሲ ለካ ንሞት ነይሩ። ብስንባደ ዝኣክል እውን ፈዚዘ ዕንድ ኢለ ንባዕለይ እውን ፍርሒ ሒዝኒ። ኩሉ ኣካላተይ ብፍርሒ ተወረ። ምስ ክልቴና ንገብሮን ንሓስቦን ዝነበርና ነገራት ተተሓሒዘ ነዛ ነብስና ዝሓዝናላ ዘይብልና ኢና እዚ ኩሉ ነገራት ንሓስብ ነርና እናበልኩ 10 ግዜ እዩ ዘተሓሳስበኒ ነይሩ። ኣብ ከምዚ ሓዘን እንከለኹ እውን ዝብገሰሉ ሰዓት ኣኺሉ ክዳሎ ጀመርኩ። ኣብ ምድላው እንከለኹ ከዓ ናይ ሆላንድ ቴሌፎን ተደወለኒ። ኣነ እውን መሓዛይ ኣብ ሆላንድ ብምንባራ ንዓ እናዘከርኩ ተቐበልክዋ እሞ ዝተቐበልክዎ ሰብ ድማ ሰብኣይ ዊንታ መሓዛይ ኮይኑ ይጸኒሑ። ቴሌፎኑ ስለ ዘይነበረኒ ጽንዓት ይሃብካ ኣይበልክዎን ነይረ። ንሱ ምዃኑ ምስ ነገረነ ድማ ኣንታ ሃፍቶም ሓወይ ሕማቕ ተረኺቡ ዊንታ ዘይተጸበናያ ገዲፋትና ጽንዓት ይሃብስከ ኢለ ዘረባይ ጀመርኩ። ንሱ እውን እናተደፋነቐ ኣሜን ሰገን ሓፍተይ እዛ ጨናዊት ዓለም እንታይ ኣለዋ ኢልኪ ኣኺ ንጽባሕ እንታይ የጋጥመና ዘይንፈልጥ ብዙሕ ኢና ንሓስብ። ሎሚ መደወልየይ ምኽንያት እውን ብዛዕባኺ እዩ። ርኢ ክለኺ ሰገን ሓፍተይ ኣነ ንዊንታ የፍቅራ ነይረ ንሳ ግን ኣይትፍቅረንን ነይራ። በዚ ከዓ ከምፃን ከለኹ ኣብዚ መፅያ ትገድፈኒ ዶ ትኸውን እናበልኩ እናተሸቕረርኩ የምፅያ ኩሉ ሰብ እውን ክትገድፈካያ ክትጠልመካያ እዩ ዝብለኒ ነይሩ። ወላ ስድራይ ከይተረፉ የፍርሑኒ ነይሮም። ኣብዚ ምስ መፀት እውን ኣካያይዳኣን ኣዘራርባኣን ምስ ረኣኹ ብጣዕሚ እየ ፈሪሐ ነይረ። ምሳኺ ትፀሓሓፎ ዝነበረት ርየ እየ ክትገድፈኒያ መዲባ ነይራ። ሃንደበት ግን ክትሓምም ጀሚራ። ሕክምና ምስ ወሰድክዋ ከዓ ካንሰር ኣለክ ተባሂላ ብህፁፅ መጥባሕቲ ጌርና። እቲ መጥባሕቲ ግን ሞሊሲኡ ነቲ ሕማም ኣጋዲድዎ። በቃ ክትመውት ምዃና ተነጊረና። ቅድሚ ማታ ከዓ ሰበይተይ ኩሉ ተሓቂ ነጊራ ኩሉ መዲባቶ ዝነበረት ነጊራ የቕሬታ ክገብረላ ሓቲታትኒ። ንዓኹን ረኺበ ሓደራ ክብለላን ከምኽረክን ክምዕደክን ከም ዘለና ሓቢራትኒ እያ። ርኢ ክለኺ ሰገን ሓፍተይ ኣብዛ ምድሪ ክሳብ መዓስ ከም እንነበረ ይንፈልጥና። ኩላትና ብዙሕ ኢና ንሓስብ ነርና። ኣነ በዚ ክጠልመኒ ኣይለ ሰላም ሲኢነ ሰላም ከይበልኩ እየ ዝሓድር ነይረ። ንስኻትክን እውን ክልቲኽን ከምኡ ብዙሕ መደባት ነይርክን። ፈጣሪ ሓሲቦ ዝጸንሐ ግን ካልእ እዩ ነይሩ። ስለዚ ንስኽ ከዓ ክሳብ መዓስ ብህይወት ኣለኺ ስለ ዘይትፈልጢ ሓደራኺ እቲ ተሓስብዮ ዘለኺ ገዲፍኪ ምስ ሰብኣይኪ ተረዳዲእክን ተሰማሚዕክን ክሳብታ ብህይወት ዘለኺ ብቕንዕና ተጓዓዚ። ኩላትና መወቲ ኢና ግን በቲ ትኽክል ዘይኮነ መንገዲ እናተጓዓዝና ከለና ክንመውትን ከለና እቲ ዝኸፈየ እዩ። ናይ ዊንታ ሰበይተይ ሞት ጥራይ ዘይኮነ ናይ ኩላትና ዓብ ትምህርቲ እዩ። ኩላትና ኣብ ሸበድ በዲና ነርና። ግን ከዓ መደብ እቲ ዝፈጠረና ካልእ ኮይኑ ይጸኒሑ። በለኒ ብብኽያት ሕንቕንቕና በለ። ኣነ እውን ሓዘነይ ተሓዲሱ እሞ ከዓ እቲ ዝብሎ ዘሎ ልቢ ዝነክእ ሓቂ ስለ ዝነበረ ንባዕተይ ከም ውሕጅ ፈሰሰ። ሞት ዊንታ መሓዛይ ካብ ዝሰማዓት ሒዘ እኳ ዝሒለን ሰጋኢለን መደባተይ እውን ኣብ ምልክት ሕቶ ኣእትየዮ እንተነበርኩ ዘረባ ሰብኣይ ዊንታ ምስ ሰማዕኩ ግን ሓንሳብን ናሓዋሩን እየ ሓሰባተይ ቀይረ። ንዑ እውን ሕድሪ መሓዛይ ከተግብር ምዃነየን ካብታ ሰዓት እቲኣ ጀሚረ ካልእ ሰብ ከም ዝኸውንን ምስ ሰብኣየይ እውን ክረዳዳእን ይህን ምህን ክበሃል ምዃነየ ቃል ኣትየሉ። ኣጆኺ ትሕመቒ ኣነ እውን ንዊንታ ካብ ልበይ ይቕረ ገይረላየ ብምባል ተፋኒኒ። እዋን ተበገስ ኮይኑ ነፋሪት ተሳፊረ ከዓ ናብ ዘለኹዎ ሃገር መጻኹ። እቱ ምስ በልክየ ንሰብኣየይ ኩሉ እቲ ዝሓስቦ ዝነበርኩ ጌጋታትን መደባትን ነጊረ ይቕረይ ተሓቲተዮ። ኣብቲ መጀመርታ ሰንቢዱ ንዓይሲ ክትጠልመኒ ሓሲብክ ነርኪ ንዓይሲ እዚ እዩ ዝግባአኒ ኢሉ እኳ እንተንጸርጸረ
هدي إلي مسردع كون مستزارب كونغن ترديني يغريتا غيرلي حدرنا قصيلنا انه خا 10 عامات حليفو قلع وليدنا عباي سدرا خوينا تفصمه كبراتن فتواتن بيتسب مهسار نلوم سدالو حقኛ ዛንታ ነዝመስል ነይሩ እዛ ዛንታ ናይ ብዙሓት መላኸታን አራራዳን ተቀይር መሃሪ ዛንታ ስለ ዝኾነት ናብ ብዙሓት ሰባት ክትበጽሕ ሼር ላይክ ምግባር ይትረስዑ ይኹም ሙቕ ሰላምታይ እውን ይረሳዕኩን ክሳብ መፈጸምታ ዛንታ መሲሕ ዓቢርኩም በመጽናሕኩም ካብ ልቢ የመስግን ክሳብ በኻሊ ቪዲዮ ዝምለሰኩም ሰላም